يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም፣ ዝኸበርኩም ኣሓትን ኣሕዋትን ኤሪትራውያን፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ሓርነትን ናጽነትን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣር ኩሉ ግዜ ሕማምና ሃገርና እንድዩ ሕማምና፣ ብዛዕባ ሃገርና እታ ዘላትና ንእሽተይ እሂን ምሂን እንዳበልና ክንዛረብ ኣፍቅዱለይ። ቁሩብ ኣብቲ ዝሓለፈ እዋን ናብ 61 ወይ እቲ መጀመርታ ሰውራ ኢለ ጀሚረ ነይረ እሞ፣ እቲ መንጎ ገሎ ዝገደፍክዎ ምልስ ክብል፣ እሱ ኸኣ ምንቅስቓስ ኤሪትረያ፣ EDM፣ ኤሪትሪያን ዴሞክራሲ ሙቭመንት፣ ሓረካ። ብዙሕ ሰብ እኳ ብማሕበር ሸውዓተ ኢሉ እዩ ዝፈልጦ። እቲ ትርጉሙ እውን እቲ ማሕበር ሸውዓተ፣ ሸውዓተ ሰብ እምበር ካብኡ ዝበዝሑ ዘይምፋላጦም እዩ ማሕበር ሸውዓተ ዝበሃል ነይሩ እምበር፣ ሸውዓተ ጥራሕ ማሕበር ኮይና ትካየድ ኣይነበረትን። ምስጢር ኣካይዳ ናይ ሸውዓተ ምስጢር ነይሩ ማለት እዩ። እዛ ራቢጣ፣ እዛ ሓረካ እዚኣ ኣብ ውሽጢ ህዝቢ ኤሪትርያ ብዘይግድስ ሃይማኖቱን ዓሌቱን ኣውራጅኡን ከይፈለየት ኣብቲ ውሽጢ ትንቀሳቐስ ዝነበረት ምንቅስቓስ እያ። ድሕሪ እቲ ናይ ራቢጣ ኹን ወይ እቲ ናይ ኣንድነት ኹን እቲ ናይ ገለ ኹን ኩሉ ምርኣይ፣ ቅድሚ ብረት ምሓዝና ኢሎም ዝገበርዎ ርክብ፣ ዓብዪ ርክብ፣ እቲ ዝበዝሕ እኳ ወተሃደር ነይሩ ክብል ይኽእል። ቦሊስ ዓባይ ዝበሃሉ ዝነበሩ ወይ ቦሊስ ፎርት፣ እዚኦም ብዙሓት ከዓ ካልኦት መማህራን፣ ከምኡ እውን ፍሉጣት ጋንታ ናይ ኩዕሶ ዝነበሩ ከም በዓል ኣዶሊስ፣ እዚኦም እዮም እቶም ሓረካ ዝበሃሉ ዝንቀሳቐሱ ዝነበሩ ፍሉጣት። ተምሃሮ፣ ናይ ተምሃሮ ምንቅስቃስ፣ ናይ ሰራሕተኛ ኩሉ ተሓዊሱ ሓረካ ነይሩ። ሓረካ ብረት ኣይንሓዝ እያ ትብል ነይራ። ኣብዚ እዩ ፍልላይ ምስዚ ናይ ካይሮ ዝግበር ዘሎን ናይ ሓረካን ዓብዪ ፍልላይ፣ ጋብ ዝኾነ፣ ተን ጋብ፣ ተን ኣብኡ ዘለዋ ፍንትት ኢለን ተፈላለየን ዘለዋ ክልተ ናይ የማንን ናይ ጸጋምን መንገዲ እያ። እቲኣ ብብረታዊ ጌርና ንጀምር ትብል፣ እቲኣ ኸኣ ንጽናሕ። እታ ናይ ንጽናሕ ግን ናይ ዓበይቲ ናይ ለባማት እያ ነይራ። እንታይ እያ ትብል ነይራ እታ ንጽናሕ? መዋእልና ንጽናሕ ኣይኮነን። ህዝብና ነላሊ። ህዝቢ ኤርትራ ኣይፋለጥን እዩ። እቶም ኣብ መታሕት ዘለዉ ንዓና ትግርኛ ክንዛረብ ክሰምዑ ከለዉ ወይ ናይ ከበሳ ትግርኛ ክሰምዑ ከለዉ ኣሕባሽ፣ ሓበሻ ኢሎም ኣእትዮምና እዮም ነይሮም። ኣብኡ ዋላ ሓንቲ ምስ ኢትዮጵያ እዮም ቆጺሮምና ነይሮም። ንሕና እውን እቲ ጽያፍ ዘረባ ዘይቦትኡ ንህቦም ዝነበርና ኣብዳው ኢልና ዘይወሃብ ቦታ ንህቦ ነይርና፣ ጌጋ ኣዘራርባ። ፍልጠት ሌላ ስለ ዘይነበረና። ኩሎም ከዓ ስጋዕ እዚ ሕጂ ስደት ገይሩ ሰብ ንሱዳን ከይዱ ሜዳን ገለን ዝሪኦ ኩሎም ሕደ ኮይኑ እዩ ዝሪኦም ነይሩ። ኩሎም ትግረ ኢሉ ከዓ ዳሕራይ ወይ ደቂ መታሕት ኢሉ ነይሩ። ግን እቲ ኣብኡ ዘሎ ዲቪዥንስ፣ ሳብ ዲቪዥንስ፣ እቲ ኣብኡ ዘሎ ብዙሕ እንዳን ቀቢላታትን ገለን ኣይፈለጦን እቲ ህዝቢ። ኣይተላለየን። ኣይተፋለጠን። ኣብታ ከረን ጥራሕ ነንኸይድ ኣብኣ ጥራሕ ተኣኽለና። ማርያ ዶ፣ ቢሌን ዶ፣ ደቂ ትግረ ዶ፣ ገለ ኢልና ክንፈልጥ ኣብኡ። ስለዚ ካብ መንሳዕ ዶ ስጋዕ ቢሌን ዶ እንዳበልካ ዘለዎ ብዙሕ ጉራምራ ንብሎ ህዝቢ ኣብኡ እዩ ነይሩ። ህዝብና ከየላለና ብረት ሕዝ ማለት ነንሕድካ ተጣፋእ ማለት እዩ። ዳሕራይ ኮይና ሓቆም እዮም። እቲ ቀቢላታትን እንዳታትን ከዓ ኣብቲ እስልምና እዩ ዘሎ መብዛሕትኡ። ቁሩብ ሕጂ ትግረ ዝዛረቡ እንተልና ወይ ከዓ ቢሌን ክርስትያን ቁሩብ ዝኾኑ ውሑዳት ካብቲ ናይ ታርቅን ወርቅን ኢልና ከነምፅኦ ከለና ወይ መንሳዕ ኣብ ኣኮለ ግዛይ ቁሩብ ኪድ ተልና በቲ ናይ ስሁ ቋንቋ ሃዞ፣ ጸንዓት ደግሌ፣ መነፍሬ፣ ጦርዓ፣ ስሁ፣ ኣሳውርታ ገለ እንዳበልካ ብዙሓት ተሓዋወሱ ስለ ዝኾኑ ክርስትያንን ኣስላምን ዘለዎ እዩ። ምክንያቱ ኣብዛ ኤሪትራ እዚኣ ጀበርቲ ወይ በኒ ዓምር ቴልካ ዘይተሓወሱ ክልቲኦም። ጀበርቲ ቴልካ 100% እስላማይ፣ በኒ ዓምር ቴልካ 100% ከዓ እስላማይ። ካልእ ግን ኩሉ ሕውስዋስ ዘለዎ እዩ። ወላ ብብዝሒ እንተደይኮነ ግን ቁሩብ ዘለዎ ሕውስዋስ እዩ። ምሳሌ ሃዞን ፀንዓት ደግለን ቋንቋ ስውድ ዝዛረቡ ክርስትያን እዮም ኣብ ኣከሉ ግዛይ። ካብቶም ዓሳውርታ ዝበሃሉ ወይ ካብቶም ስውድ ዝበሃሉ ከዓ ክርስትያን ኣለዉ ምስኦም። ወይ ኢሮብ ዝበሃሉ ክርስትያን ኣለዉ፣ ኣስላም ኣለዉ። ኣብ ኤርትራ ኣለዉ፣ ኣብ ዛለምበሳ ታሕቲ ውርድ ምሰልካ ካብ ትግራይ ኣለዉ። እቲ ህዝቢ ግን ኣይተፋለጠን። እንግሊዝ መጀመርታ እኳ ከምዚ ኣነ ሰለስተ ሸፋቱ ፈልየዮም ዝነበርኩ፣ ሽፍታ ናይ ዓበይቲ ሽፍታ ሰረቕቲ ከም በዓል ኣስረሰይ፣ ደበሳይ ድራር፣ ወዲ ዞሚ፣ ኣሸብር ኣብርሃ ኢሎም ዝሽፍቱ ነበሩ። እዚኦም ፍሉጣት ሸፋቱ እዮም። ካልኣይ ሸፋቱ ኣብ ውሽጢ ኣስመራ ዘዕገርግሩ ዝነበሩ፣ እዚኦም ካልኣይ ሸፋቱ እዮም። ሳልሳይ ሸፋቱ እቶም ኣብ ኒውዮርክ ከረባታታት ገይሮም ኣብቲ ዩናይትድ ኔሽን ዝዛረቡን ዘብሉ ነበሩ። እቶም በዓል ኣክሊሉ ሃብተወልዱ ዝመርሕዎም፣ እሶም እውን ሳልሳይ ሸፋቱ እዮም። ብሰለስተ ሸፋቱ እያ ተኻቢባ ነይራ ኤርትራ። ኣብዚ እዋን እዚ ካብ ከረን ንላዕሊ ካብ ከረን ንታሕቲ ዝበሃል ብዙሕ ይውረ ነይሩ ብእንግሊዝ። እንግሊዝ ኣብዚ ሳሕልን ባርካን ዘለዉ ካብ ሰንሒት እውን ቁሩብ ወሲድካ ቢጃ ዝበሃል ጀምሁርየት ቢጃ ዝበሃል ወይ ሓደ ሪፖብሊክ ቢጃ ዝበሃል ክፈጥሩ ደልዮም ነይሮም ኣብ መንጎ ሱዳንን ኤሪትርያን። እታ ኣስመራን ባፅዕን ኣብ ትሕቲ ዩናይትድ ኔሽን ክትከውን፣ ሰራየ ኣከለጉዛይ ዘሎ ከዓ ኣብ ትሕቲ ቁፅፅር ናይ ኢትዮጵያ ክኸይድ በዓል ኣክሊሉ ሃብተወልዱ ተቐቢሎሞ ነበሩ እዮም። ኣብዚ እዋን እዚ ኤሪትራ ኣብ ክልተ ተጎዝያ ነይራ ማለት እዩ። ፍርቂ ናብቲ፣ ፍርቂ ናብቲ። ብዙሓት ጀጋኑ ኣቦታት ከዓ ሎሚ ትምቀል ፅባሕ ኣይትምቀል፣ ሎሚ ትጉዘይ ፅባሕ ኣይትጉዘይ ኢሎም ጠጠው ዝበሉላ ኣብታ ማእከል ሰይፍን ካራን ተቓለሱላ እዮም። እዚኦም እዞም ሓረካ ኢሎም ዝጀመሩ ስጋዕ ኣብቲ ብረታዊ ቃልሲ ናይ ተጋድሎ ሓርነት ኤርትራ ክንበፅሕ ኢና። ኣብዚ ሓረካ ዝሰርሕዎ ብዙሕ እዩ ነይሩ። ግን ኣብቲ ናይቶም ሰለስተ ጀሚረዮ ዝነበርኩ ኣብራሂም ሱልጣን፣ ኢድሪስ መሓመድ ኣደምን ወልደኣብ ወልደማርያምን ኣብኡ ንክቕፅሉ። ኢድሪስ መሓመድ ኣደም 100% ክቕበሎ ከሎ፣ ኣብራሂም ሱልጣን እውን ከምኡ ክብል ከሎ፣ ኣነ ናይ ራቢጣ መራሒ ደኣ እምበር ይቕበሎ እውን ክብል ከሎ፣ ወልደኣብ ወልደማርያም ኣብዚ እዋን እዚ ብረታዊ ቃልሲ ኣየድልየናን እዩ ዝበለ ወልደኣብ ወልደማርያም። እተን ዝሃበን ክልተ ምኽኒት፣ ሓንቲ ኢትዮጵያ ሓያል እያ፣ ዓባይ እያ፣ ከም ህዝብና ብዙሕ ከነውርድ ኢና ሽግር ወይ ካልኣይ ነገር ከዓ ኢትዮጵያ ብመን ሽሙ ብኣሜሪካ ትሕገዝ እያ ዝብል ብዙሕ ክሳይ ነይሩ ምኽኒት። ስለዚ ንህዝብና ክንሳቂ ስለ ዝኾንና ብረታዊ ቃልሲ ንፅናሕ። ዝኾነ ኮይኑ ግን ቅድሚ እቲ 62 ሕዳር ኤሪትርያ ኢትዮጵያን ተሓዊሰን ሕብረት ኢሉ ዝውዳእ፣ እታ ጋዜጣ ዘመን ዝነበረት ናብ ጋዜጣ ሕብረት ዝተቐየረት፣ ሕፍረት ደሓን ንበላ፣ ካብቲ ሽዑ ኣትሒዙ ኤሪትርያ ከምዘየላ ኤሪትርያ ጠፊኣ። ግን ኣብቲ እዋን 1961 ነዛ ሕጂ ዝዛረበላ ዘለኹ ማንዴራ ኢለ ንዓ ሒዙ ተጋዳላይ እንዳደበለ መጀመርታ ካብ ኣፍ ሻምብቆ ጥይት ኣውፂኡ ሃገረይ ኤሪትራ ኢሉ ክቃለስ ዝወፀ እዩ። እዚኣ ከዓ እታ ትርጉም ናይታ ባንዴራ። ነዚኣ ህዝቢ ኤርትራ ደሙ ፈሲሱላ 30 ዓመት። እዛ ዘላ ባዕሉ ምስ ሸውዓተ ሰብ ደምፃ እዩ። ተደልዩ ሓርደላ፣ ተደልዩ ቆርፀላ፣ ተደልዩ ፈርደላ፣ ተደልዩ ዋጋኣላ፣ ኩሉ ባዕሉ ነዚ ኩሉ ህዝቢ ምድሪ በዳ ደጥፍአት፣ እዚ ኩሉ ኣብ ቀላይ ዘእተወት፣ እዚ ኩሉ ውግእ ኣብ ባድመ ዘእተወት፣ ኣብ ሓነሽ ሰቂር፣ ሓነሽ ከቢር፣ ሱዳን፣ ጅቡቲ ኩሉ ውግእ ዝገበረት እዛ ባንዴራ እዚኣ። ባንዴራ ናይ ህዝባዊ ግንባር እውን ኣይኮነትን። ባንዴራ ናቱ ናይ ሸውዓተ ሰብ። ምክንያቱ ነብሱ ሱሄር ተወልደ በካሮ ባዕሉ ዓው ኢሉ መስኪርዋ እዩ። እዛ ባንዴራ እዚኣ ምስ ሸውዓተ ሰብ ተኺሉ ኣብ ኣደባባይ ደውፃእ እምበር ንሕና ኣይንፈልጣን ኢና። ክቡራት ኣሕዋት ኤሪትራውያን፣ ናይ ሓቂ እንክኸውን እዞም ተቃወምቲ ኢልኩም ትዛረቡ፣ ዘይ ባንዴራኹም ባንዴራኹም ክኾነኩም ኣይክእልን እዩ። ህዝብኹም ዘይመረፆ፣ ህዝብኹም ዘይፈሰሰሉ ደም ባንዴራና ኣይትበልዎ። ኣይኮነን። ሕፅር ዝበለ ታሪክ ኣብኡ ከሎ ከምፃልኩም። 1969 ሙዓመር ኣልገዳፊ ናይ ሊብያ ኣብ መሪሕነት መፅዩ። ደስ ኢልዎ። ዋ፣ እንታይ እሞ ንብሎ? ናይ ጉልባባ ድዩ ዶ ንበሎ፣ ወላ ቆም ውሽጢ ዓባዩ ንበሎ? ቀጠልያ ዝበሃል ሕብሪ ውፅዩ ባዕሉ። 42 ዓመት ኣንበልቢላ። ካብ 1969 ስጋዕ 2011፣ 42 ዓመት። ኦክቶበር 2011 መጨረሽታ ምስቲ ወዱ ሴፍ ኣልዓረብ እትበሃል ምስኡ ተቐቢራ እምበር እሱ እኳ ኣይተቐበረላን ባዕሉ። ምስ ሴፍ ኣልዓረብ ምስ ተቐየረት እታ ባንዴራ እቲኣ ባንዴራ ሊብያ ከም ዘይኮነት እናሃትልኩም እዛ ሕጂ ባንዴራ ዝዛረቡላ ዘለዉ ሊብያ ሓፍተር ይኹን ሓደ ይኹን ኩሎም ወላ ጸላእትን ፈተውትን ሒዞማ ዝቃለስሉ ዘላ እሳ ባንዴራ ሊብያ። ክቡራት ኣሕዋት፣ ንግዜኡ ቁሩብ ኣብዚ ክንጸንሕ እሞ ተመሊሰ ስጋዕ ዝመጻኩም የቐንየለይ። يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. ክቡራት ኣሕዋት ኣሓትን፣ ተመሊሰ መፅአኩም። ካብቲ ጀሚርና ዝነበርና እቲ ባንዴራ ዝበልናዮ፣ 42 ዓመት ዘንበልበለት ባንዴራ ወሪዳ፣ ናይ ህዝቢ ሊብያ ባንዴራ እናትለ ተተኺላ። ይግበረለይ ከበለት ሰበይቲ፣ ይግበረልና ከዓ ናትና ከዓ ባንዴራና ሒዝና ባዕልና ኣንበልቢልና ሃገርና ክንምለስ። ብዙሕ ለዋህነት ናይ ህዝቢ ኤርትራ ግን እሞ ብዩናይትድ ኔሽን ተንበልብል ዘላ እሳ እንድያ። እሞ ናይዚ መንግስቲ ቀዳይ ነገር መንግስቲ ዘብል መንግስቲ ይኮነን። እዚ መንግስቲ ዘብል ሕጊ ወላ ሓንቲ የብሉን። ቅዋም ዘይብሉ መንግስቲ ኣብ ዓለም የለን። ቅዋም ዘይብሉ ባንዴራ የለን። ስለዚ ደሓን ናብኡ እንድሕሪ ስለ ዝኾነ ኣብቲ ታሪኽና ንገንጸል። ኣብ 61 ብኢድሪስ መሓመድ ኣደም ዝምራሕ ኣብ ካይሮ ዝነበሩን ከምኡ እውን እብራሂም ሱልጣንን ወልደኣብ ወልደማርያም ምስ ተወድኤ፣ ኢድሪስ ዓወተ፣ ሓምድ ኢድሪስ ዓወተ ብረት መጀመርታ ኣብ ሜዳ ኤርትራ ተተኮሰ። መብዛሕቶም እቶም ወተሃደር ወፂኦም ዝነበሩ ክቃለሱ ከም ዕዛዝ፣ ከም ኣቡ ሸነብ፣ ከምኡውን ብዙሓት ስማቶም ክፅውዖም ዘየበልኩ ወተሃደር ናይ እንግሊዝ እዮም ነይሮም። ኣቡ ሪጃል ዝበሃል ከምቲ ዝበሎ ንሜዳ ክንከይድ ስኒ ብምሒር ተሃንጢና ስኒ ደቂ 17 ዓመት ኢና ኣብ ሱዳን ኣቲና ኮፍ ኢልና ነርና። ኣብ ሱዳን ወተሃደር ምስ ኮና ብጀካ ሱዳን ዓድና ካልእ ኣይመሰለናን። ሱዳን ምስ ተፈለየት 1956 ዓዲ ከም ዘለና ዳሕራይ ፈሊጥና። ስለዚ እዚ እንታይ ማለት እዩ? ሱዳናውያን ኮይኑ ይስምዓና ነይሩ፣ ግን ኣብቲ ናይ ምፍላይ ናይ ሱዳን ካብ እንግሊዝ ናጽነት ምስ ወሰደት ኤሪትራውያን ምዃንና ፈሊጥና። ምሒር ፍቕሪ ንሃገርና ሒዙ ስኒ ነንስትና ንፍትሓየን ንሜዳ ክንከይድ ኢልና ናብ ኣንስትና ምፍታሕ በጺሕና ነርና። ከይዶም ከዓ ኩሎም እዚኦም ርጃል፣ ኩሎም እዞም ተቓለስቲ ክቃለሱ ወተሃደር ናይ ሱዳን ዝነበሩ ብረቶም ሒዞም፣ እተን ዝነበራ ዩኒፎርም ኣረግቶት ይኹና ዋላ ሓድሽ ይኹና ንዐን ሒዞም ከይዶም ክቃለሱ ናብ ሜዳ ኤርትራ ወረዱ። ከምዚ ኢሉ ተጀሚሩ ሰውራ ኤርትራ። እቲ ዝኸዶ ዝነበረ ከዓ ኩሉ ከም ትፈልጥዎ በቲ ኮይኑ በቲ ኮይኑ ዝኸይድ ዝነበረ 61 62 እንዳበለ ክኸይድ ከሎ፣ እታ መጀመርታ ቡምባ ናይ ተጋድሎ ሓርነት ኤርትራ ተደርበየትላ ኣቑርደት። ቀሺ ጴጥሮስ፣ ኣብይ ኣበበ፣ ከምኡ እውን ሓሚድ ፈረጅ ዝነበሩዋ ምስ ተተኮሰት፣ ኣርባዕተ ሰብ ሞይቶም፣ 31 ቆሲሎም። ኣብይ ኣበበ ሓንቲ ይኮነን፣ ቀሺ ጴጥሮስ እውን ሓንቲ ይኮነን። ምኽንያቱ እታ ካልኣይቲ ቡምባ ተደርበየት ኣይተተኮሰትን። ሓሚድ ፈረጅ እግሩ ተሃሪሙ፣ እንዳ ሓሰኖ ኣብኡ ሞይቱ፣ ኣርባዕተ ሞይቶም፣ 31 ቆሲሎም። ተጋድሎ ሓርነት ኤርትራ፣ ሰውራ ኤርትራ ብረት ኣይነበሮም። ጥራሕ ሒዶም ከይዶም ንቁጣታት ናይ ፖሊስ ይኣትዉ ነይሮም እሞ በትሪ ሒዞም ይኹን ገለ ይኹን ነቲ ብረት ካብኡ ሒዞም ጓንዲ ዓበይቲ ገለ ይቃለሱ ነበሩ። ስለዚ እቲ ቃልሲ ከመይ ኢሉ ከም ተጀመረ ብከምዚ ዓይነት ምስ ከደ፣ ቃልሲ ኣብ መታሕት እዩ ተጀሚሩ። ልክዕ መታሕት ከዓ ክጅመር ኣለዎ። እሱ እቲ ስትራቴጂ መእተውን መውፅእን ዘለና። መብዛሕትኦም ከዓ እቶም ደቂ መታሕትን ወይ እቶም ኣብ መታሕት ዝነበሩ ንሶም ክሕዝዎ ጀመሩ። ምኽንያቱ ኣብቲ ናይ ሃይለ ስላሴ እውን ፈሊኻ ግዛእ ስለ ዝነበረ ኣስላምን ክስታንን ዝበሃል ሕማም ኣእትዩ ነይሩ። ንምዃኑ ኣብቲ ናይ ኢትዮጵያ ብምሉኡ እቲ ጭርሖኡን እቲ ቅዋም ናቱን እንታይ እዩ ዝብል? የክርስቲያን ሀገር፣ ዓዲ ክርስቲያን ተዋህዶ። ስጋ ሕጂ እዛ ዓዲ እዛ ኢትዮጵያ ትበሃል ዘላ ተዋህዶ ክርስቲያን ብክርስቲያኑ ከማን ተዋህዶ ክኾን ኣሎ። የክርስቲያን የተዋህዶ ክርስቲያን ሀገር። ኣስላም ኣብኡ እንታይ እዮም ዝፅውዑ ነይሮም? ኢትዮጵያ የሚኖሩ ሙስሊሞች፣ ኣብ ኢትዮጵያ ዝቕመጡ እስላም እምበር ኢትዮጵያውያን ኣስላም ኣይኮኑን ዝፅውዑ። ሕጂ ናብዚ ናባና ፈሊኻ ግዛእ ስለ ዝኾነ መጀመርታ ኣብ መንጎ ደቂ ህዝቢ ሙንኸፈዳት እቲ መታሕት ዘሎ ህዝቢ ምስቲ ከበሳ ዘሎ ህዝቢ እስላማይ ከም ዝፈላለ፣ ዝበዛሕኩም ንስኹም ከለኹም፣ ንስኹም ኣስላም ከለኹም፣ ንስኹም ከምዚ ከለኹም፣ እቶም ዝወሓዱ ጀበርቲ ዝበሃሉ ኣብ ማእከል ኣስመራ ክጉልብቡኹም ወይ ክዓብጡኹም ይደልዩ ኣለዉ ዝብል ዓብዪ እሾኽ ዝኾነ ነገር ነይሩ። እዚ ታሪክ እዚ ግን ካብ በዓል ሸኽ እብራሂም ሙክታር ኣትሒዝካ ኣብቲ ዝሓለፈ እዋን ኣየምፃእኽዎ ናይ ሸኽ እብራሂም ሙክታር ሙፍቲ ሓያላት ዝኾኑ ደቂ ኣከለጉዛይ ምስቶም ኣብኡ ዝነበሩ እውን ደቂ ከበሳ ጀበርቲ ብሓንሳእ ኮይኖም ዝሰርሕዎ ዝነበሩ እዮም። ግን እዚ ናይ ከበሳን ናይ መታሕትን ናይ ገለን ዘይብሉ ራብጠት ልእስላምያ ኢሉ ተፀዊዑ ዝነበረ እዩ። ግን እዚ ዓይነት እዚ ሕማም እቲኻ እቲ ህዝቢ እውን ስለ ዘይተፋለጠ ከምቲ ዝበሎ ሓረካ ምልላይ ስለ ዘይነበሮ እንድሒ ትግርኛ ክትዛረብ ሰሚዖምኻ ካብኦም ገይሮም ክወስዱኻ ዘይክእሉ፣ ወላ መፂኻ እውን ማሕሙድ ይሽመይ ተልካዮም ከመይ ጌርካ ማሕሙድ ትግርኛ እንዳተዛረብካ ይብሉኻ፣ ክፈልጡ ይክእሉን ንስኻ እውን መን ምዃኖም ኣይትፈልጦምን። እዚ ሽግራት እዚ ነይሩና እዩ። ሃይለ ስላሴ እውን ብዙሕ ተጠቒሙሉ። ኣብዚ ነገር እዚ እቲ መጨረሽታ ዝኸይድ ዝነበረ ግፍዕታት ከዓ ኣብቲ ዓዲ እስላም ጥራይ እዩ። ብሓፂሩ እዚ ወተሃደር 100 ብ100 ኮማንድስ ኢሉ ዝመፀ። ካብ 350 ዘይውሕድ ኮማንዲስን ጦር ሰራዊትን ቁሸታት ንኣሽቱ ሃገረ ሰባት ናይ መታሕትን ስጋዕ በዓል ምስያም ናብ ሰራይን ኣንዲዶምን ቀቲሎምን እዮም። በዓል መንሱራ፣ በዓል ዑና፣ በዓል ሸኽ እብራሂም፣ ሸዓት ሸኽ እብራሂም፣ በዓል ሕርጊጎ እናበልና ኩሉ እንተፀዊዕና በዓል ምስያም ኩሉ እዚ ተወዲኡ እዩ ህዝቢ። ፈሊኻ ግዛ ስለ ዝነበረ እቲ ወዲ ከበሳ እንታይ ክኸይድ ኣሎ ኣብቲ መታሕት ኣይፈልጥን ነይሩ። ወዲ መታሕት ይጠፍእ ነይሩ። ሌላ ስለ ዘይነበረና ከዓ ብኩሉ ክንራኸብ ኣይከኣልናን። ኣብ 66 67 ናይ ሰውራ ሓይሊ እንዳበርትዐን እንዳተፋለጠን ምስ ከደ ኣብ ማእከል ኣስመራ ፊዳኢን ገለመለ ምስ በዝሐ ወለየ ኸይ ኣለዉ ባእም ተቓለስቲ ተባሃለ። ሽዑ ሕብረት ጋዜጣ እንታይ ክትብል ጀሚራ? ናይ እስላም ናይ ዓረብ ምንቅስቓስ። ዑስማን ሳልሕ ሳቤ፣ ሸሂድ ዑስማን ሳልሕ ሳቤ ኣባ ሓጉ ድሸጣ ናብ ጥልያን፣ ሕጂ ኸ ንሱ ናብ ዓረብ ክሸጣ ደልዩ ዝብል እውን ጭርሖ መፂኡ ዳሕራይ። በዓል ሃይለ ስላሴ ዝብዎ ነበሩ ጭርሖ ከዓ ኣነ መሬት እዩ ዘድልየኒ እምበር ህዝቢ ይኮነን ዘድልየኒ። ስጋ ሕጂ ከዓ ዝሰምዕዎ ኣለኹ። ቀይሕ ባሕሪ ናትና እዮም ይብሉና ኣሎ ብኾፍና ከለና። ንሕና ኤሪትራ ግበሩና ኢልና ኣይኮናን ኤሪትራ ኮና። እዚ ሃገር እዚ ኢሎም እቲ ናይ ሳስስፒኮ ክርከብ ከሎ መቓቕላ ከምዚ ሓደ ሕምባሻ ከምዚ ጌርካ ምቕላ ኣቢልካ እዚ ንዓይ እዚ ንዓኻ ዝገለ ከምኡ እዩ ተመቒሉ። እዚኣ ሃገር እዚኣ ከዓ ስቴት ሃገር ኤሪትራ ኢላ ምስ ተፀውዐት ንሕና ኣብታ ንቕመጣ ዘለና ኤሪትራውያን ንብል ኣለና። ከምቲ ንሶም ኢትዮጵያውያን ዝበሉ ብድሕሬና ከማን እዮም ኣምፅኦማ እዛ ሽም ኢትዮጵያ። ሓበሻ ኢሎም ይፅውዑ ነይሩ፣ ኢትዮጵያ ኣይኮኑን ነይሩ። ኣብ ናይ 1900 ክፍለ ዘመን ናይ 19 ክፍለ ዘመን 20 ክፍለ ዘመን እዩ ምኒልክ ኢትዮጵያ ኢሉ ፀዊዕዋ። ንሕና ካብ 1890 ኣትሒዝና ኢና ኤሪትሬያ ኢላ ተፈልያ ኤሪትሪያና ዘለና። ብዘይግድስ መን ኢና ንሕና? እታ ኣብታ ሃገር እቲኣ ንቕመጥ ኤሪትራውያን ኢና ንፅዋዕ። ኣስላም ኮና ክርስትያን ኮና ካብታ ተፈለየት እዚኣ ኸ ዓድኹም ተባህልና ንዓ ኢና ነኽብራ ዘለና። ሕጂ እዚ ቅልውላው ዘረባ ዘግነት ድዩ መንነት ዝበሃል ናይ ሃጠውቀጠው ዘረባ እዩ። ኤሪትራ መንነት ኣይኮነትን ዘግነትን እዩ። ኩሉ ከዓ ከምኡ ዘግነት እዩ ዘለዎ። መንበይና ዶ ኤሪትራ ከምኡ ክትኮን ኮይና እታ ኢትዮጵያ እውን ንገዛእ ነብሳ መንነት ኣይኮነትን ዘግነት እያ። ካብ 80 ዓይነት በብዓይነቱ ሕብሪ ዘለዋ ተኣኪቡ ዘሎ ንሕና እስካ ወላ ሓንቲ። ዝኾነ ኮይኑ ሰውራና ኣብዚ 1966 67 ንፁር ፍሉጥን ኮይኑ ኣብቲ ህዝቢ ክፍለጥ ጀመረ። ኣብቲ ህዝቢ ከበሳ ተጋደልቲ ከም ዘለዉ እዞም ተጋደልቲ እዚኦም ከዓ ተሓኤ ተጋድሎ ሓርነት ኤሪትራ ወይ ጀብሃት ተሕሪር ኤሪትራ ኢሎም ዝፅውዑ ብምዃኖም ነቶም ዝነበሩ ተሸይጣ ተዓዲሎም ወዲኦማ ዝነበሩ ተስፋ ክቆርፁ ጀሚሮም። ድሕሪ እዚ ናይ ኣቑርደት እውን ካብ ክልተ ግዜ ዘይውሕድ ቀሺ ጴጥሮስ ተሳሒቱ እዩ። እቶም ዝቕተሉ ኩሎም ተቐቲሎም፣ በዓል በዛብህ በዓል ገለ ኩሎም ዝነበሩ ተቐቲሎም። ተጋድሎ ሓርነት ኤሪትራ ሓያል ኮይና ናይ ህዝቢ ሓቋፊትን ጠርናፊትን ካብ ዝነበረት ስለ ዝኾነት ኣብቲ ሕብረት ጋዜጣ ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም ዓረብ ክሸጥዋ ደልዮም ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና፣ ነምሓራ ከዓ ኣይንሸይጥን ኢና። ናይ ማንም ሰብ ማንዴራ ተኺልና ንሕና ከምዚ ኢና ኢልና ኣይንፈልጥን። ንሕና ኤርትራውያን ኢና ንብል። ሃገርና ኣይትሽየጥ ኣይትልወጥ። ሃገር ኤሪትራ ናይ ኤርትራውያን እዮም። ንእስላማይ ኮይኑ ንክስታናይ ኮይኑ፣ ኣስላማይ ብሃይማኖቱ፣ ክርስትያናይ ብሃይማኖቱ ተኸባቢሩ። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ቋንቋ መራኸቢ እዩ፣ ቋንቋ ፍልጠት እዩ። ሃፍታም ቋንቋ ተኾይኑ ከዓ ትረኽበሉ እንተኾንካ፣ ምስ ገራውታ ትራኸበሉ ተኾንካ፣ ምስ ህዝብኻ ትራኸበሉ ተኾንካ፣ ንምንታይ ቋንቋ እንስሳ ከማን ኣይኮን ብኡ ኢኻ ትጥቀም። ብቋንቋ ሃይማኖት ዝቐይር ነገር የብሉ። ቋንቋ ናይ እስላሚ ናይ ክርስትያን ዝበሃል ቋንቋ የለን። ቋንቋ መራኸቢ እዩ። ዓረብ ከዓ ሓደ ዓብዪ ሃፍታም ቋንቋ ስለ ዝኾነ መራኸቢ ህዝቢ ኤሪትራ እዩ። እዚ ህዝቢ ኤሪትራ ከዓ ናይ ስምምዕ ሃገር ስለ ዝኾነት ካብታ ስምምዕ ዝወፀት እታ ዓዲ ፈሪሳ ማለት እዩ። የቐንየለይ፣ ክብረት ይሃበለይ። ስጋዕ ዳሕራይ ካልእ ግዜ ንራኸብ። ኣብዚ ደሓን ኩኑ ኢለ ኣብዚ ይጭርሾ። የቐንየለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.